بخبركم سمعتنا نفنونا ختكتاتلو بخبري نعدمكم سلامتنا بمقدامنا يزمشت فنونا نجمر لنا كبرات سمعتنا أقلوت هاي الإلكتريك إثيوبيا منقل نايتي أب تግራይ ተቋሪጹ ዘሎ አገልግሎት ዛጊት ከፈልጦ ይካልኩን ኢሉ ካለፈው ሐሙስ ከሰዓት ካብዝ ሓለፈ ሐሙስ ድሕሪ ቀትሪ ጀሚሩ ኣብ ትግራይ አገልግሎት ኤሌክትሪክ ተቋሪጹ ኣብ መዋስንት ከባቢታት አፋርን ሶማልን በዝተፈጸሙ መጥቃዕታት ብዙሓት ከም ዝተቀትሉ ተገሊጹ እየተካሄደ ያለ ጦርነት በከፍና በኸቢድ ብረት ይዘካሄድ ዘሎ ሎም ሰዓት 11 የሐረሱት አባይቲ የማንዲዶም ሱዳን ኣብ ዳርፉር 47 ድሕሪ መቕታሎም ኣብቲ ዞባ ኣዋጅ ሕጹጽ ግዜ ኣዊጃ زبلن كالن مسحات سرزيناتات كنا قربنا كحسايتو اللبرهاني مكتالكم بخبرة عدم أغلوت هاي الإلكتريك إثيوبيا منقل نايتي أب تግራይ ተቋሪጹ ዘሎ أغلوت መብራህቲ ዛጊት ከፈልጦ ይካልኩን ኢሉ እታ أغلوት ካብ ዝሓለፈ ሐሙስ ጀሚሩ ከም ተቋረጸ ድማ ቢቢሲ አረጋጊጹ ሓላፊ ኮሙኒኬሽን ተትካል አቶ መጎስ መኮንን እቲ ጸገም ቁራጽ ካብ መኾኒ ንድሓር ኣብ ዘሎ ክፋላት ትግራይ ዘጋጠመ ከም ዝኾነ ተዛሪቦ ካለፈው ሐሙስ ከሰዓት በኋላ ጀምሮ በተወሰኑ ካብዝ ሓለፈ ሐሙስ ድሕሪ ቀትሪ ጀሚሩ ኣብ ዝተወሰኑ ከባቢታት ትግራይ አገልግሎት ኤሌክትሪክ ተቋሪጹ ኣሎ ዝተወሰኑ ከባቢታት ዝብል ዘለኹ ኣብ ከባቢ መኾኒ ኤሌክትሪክ ከም ዘሎ ስለ ዘረጋገጽና እዩ ካብ ላማጣ ናብ መኾኒ ብዝተዘርግሐ መስመር እዩ እቲ ክልል አገልግሎት ዝረክብ እዚ ዝኾነሉ ምኽንያት ካብ ተከዘ ናብ መቐለ ዝነበረ መስመር ንግዚኡ አገልግሎት ይህብ ዘይምህላው እዩ ኣብ መኾኒ መብራህቲ ስለ ዘሎ እቲ ጸገም ካብኡ ንድሓር ይጋጢሙ ዘሎ እቲ ጸገም ካብ ዘጋጠመሉ ግዜ ጀሚሩ ድማ ናትና ሰሙያ ጽገና አበየናይ ከባቢ እንታይ ጸገም ተፈጢሩ ዝብል በትክክል ንምንጻር ተዋፊሮም ኣለው ዛጊድ ግን እዚ ዝብልዎ ነቲ ጸገም ዘመልክት ነገር ክረኽቦ ይካሉን ኣብ ትግራይ ኩናት ካብ ዝተወልዓሉ እዋን ጀሚሩ በተደጋጋሚ ቁራጽ ኃይሊ ኤሌክትሪክ ከጋጥም ጸኒሑ እዩ ኣብ ልዕሊቶም መስመራት ኃይሊ ዝፍጸሙ መጥቃዕታት ከም ምኽንያት ምቁራጽ አገልግሎት ይግለጹ ነይሮም እቲ ሎም ዘጋጠመ ምቁራጽ ግን አቶ ሞጎስ ከም ዝበለው ዛጊት ኣይተነጽረን ዘሎ መንቀሊው ከተፈለጠ ሰሙን ክጸንሕ ዝኸኣለሉ ምኽንያት እንታይ ይኸውን ዝብል ሕቶ አልዒናሉ ነርና እሱን ነው ማወቅ ያልቻልነው ያው ነዚህና ክንፈልጥ ዘይካልና ፍተሻታትና ተኻይድዮም ነቲ ኣዝዩ ነዊሕ ኪሎሜትራት ርሕቀት ብምፍታሽ አበየናይ ቦታ እንታይ ከም ዘጋጠመን ምፍላይ ይሰርሕዮም ዘለው እቲ ጸገም ንምፍላጥ ካብ መኾኒ ክሳብ መቐለን ዘሎ ርሕቀት ክንፍትሾ ግድን እዩ ገሊኡ ከባቢታት ብጎቦታት ዝተኸበበ ብምዃኑ ንኽትንቀሳቐስ ዝጸግም እዩ ስለዚ በዚ ምኽንያት ክሳብ ሕዚ እቲ ትኽክለኛ መንቀሊ ኣይተፈለጠን ንስፍሓትን ሳዕቤናትን እትጸገም ኣብ ግምት ብምእታው ነቲ አገልግሎት ብቕልጡፍ ንምምላስ እኹል ዓቕሚ ኣዋፊርኩም ዶ ትኾኑ ዝብል ሕቶ ዘለዓልናሉ ሓላፊ ኮሙኒኬሽን ኃይሊ ኤሌክትሪክ ኢትዮጵያ አቶ ሞጎስ እቲ ዝለኣኽናዮ ጉጅለ ጽገና እቲ ጸገም ካብ ዓቕመይን ላዕሊ እዩ ኣይበለናን ዝብል መልሲ ሂቡና እንደዚህ አይነት ችግር ሲያጋጥም ከም ዝበለ ጸገም ከጋጥም እንከሎ ንአገልግሎት ጽገናን ንኦፕሬሽን ምትሕልላፍ ኃይልን ብዝብል ዘቆምናዮም ቀጠናታት ኣለው እቲ ሓደ ንዝተወሰኑ ከባቢታት ክልል ኣምሓራ ዝሓቆፈ ኣብ ትግራይ ዝርከብ ሰሜን ሪጅን እንብሎ እዩ ኣብቲ ሪጅን ዝተማልኡ ሰራሕተኛታት ጽገናን ኦፕሬሽንን ኣለው ስለዚ ሕዚ እውን ንሳቶም እዮም ተዋፊሮም ነቲ ጸገም እንተዝፈልጥዎ እሞ ናይ ምጽጋን ዓቕሚ እንተዝሓጽሮም ነይሩ ክሳብ ሕዚ መፍለጡና ንሕና እውን ልዕሊ ዓቕሞም ዝኾነ ጸገም ኣሎ ኢልና ኣይንኣምንን ቅድሚ ሕዚ ልዕሊ ዓቕሞም ዝኾነ ጸገም ኣጋጢሙ ብምንባሩ ሰሜን ምዕራብ ሪጅን ኢልና ንጽውዑ ኣብ ባህርዳር ካብ ዝርከብ ቤት ጽሕፈት ዝኸዱ ሰሙያ ክሳተፉ ተገይሩ እዩ ሕዚ ግን በዚ ደረጃ ዝበጽሐና ሪፖርት የለን ነቲ ዘሎ ጸገም ትኽክለኛ ቦቱን መንቀሊኡን ዘይምንጻር እዩ ኣጸጊሙና ዘሎ እምበር ልዕሊ ዓቕሞም ክኸውን ኢልና ኣይንሓስብን ቀበለይናል ብለን አናስብም እቲ አገልግሎት መዓስ ክምለስ ከም ዝኽእል ዝግመት ኣይኮነን ዝበለት ሓላፊ ኣብ እዋን ኩናት ትግራይ ዝለዓለ ዕንወት በጽሒዎ ዝነበረ መስመር መተሓላለፊ ኤሌክትሪክ ተከዘ መቐለ ጽገኑ ይዛዘም በምህላው ምስ ተዛዘመ ዝበዝሕ ከባቢታት ትግራይ ካብቲ መስመር ኃይሊ ንኽረክብ ይሰርሑ ምህላዎም ሓቢሩ ኣብ
ዝሓለፈ ሰሙን ኣብ ምብራቅ ኢትዮጵያ ክልላት ኣፋርን ሶማልን ኣብ ዝዋሰነሎም ከባቢታት ብዝተላዓለ ግጭት ካብ ክልቲኡ ወገን ልዕሊ 55 ሰባት ክቕተሉን ከለው ልዕሊ 80 ከም ዝቆሰሉን ብዙሕ ንብረት ከም ዝዓነውን ተገሊጹ። እቲ ጎንፂ ጌና ከም ዘይሃደአ እውን እቲ ሓበሬታ ይረድእ። ኣብ ክልል ኣፋር ሓላፊ ኮሚኒኬሽን ኣቶ ኣሕመድ ከሎይታ ኣብቲ ክልል ኣብ ዝርከብ ዞባ 3 ወረዳ ሓሩቃ ኣብ ልዕሊ ሓረስቶት ብዝተፈጸመ መጥቃዕቲ ልዕሊ 30 ሰባት ከም ዝሞቱን ልዕሊ 50 ቆሲሎም ኣብ ሕክምና ከም ዝርከቡን ንቢቢሲ ሓቢሩ። ንጹሃን አርብቶ አደሮቻችን ላይ ንጹሃን ሓረስቶትና ኣብ ዝሓለፈ 3 ዓመታት ብዝሕዝንን ዘሰቅርን ኩነታት ጃምላዊ ቅትለት ክፍጸሞም ጸኒሕሎ። ሎሚ እዚ ተጋዲዱ ብዕለት 25 ቀትሪ ካብ ሰዓት 9 ኣብ ዞባ 3 ወረዳ ሓሩቃ ኣሰቃቂ ነገር ኮይኑ ልዕሊ 30 ዝኾኑ ህይወቶም ሓሊፉሎ። ልዕሊ 50 ቆሲሎም ኣብ ዝተፈላለዩ ማዕከላት ጥዕናን ሆስፒታላትን ሕክምናዊ ክንክን ይግበረሎም ኣሎ። እቲ ኩነታት ብሓፈሽኡ ገዲዱሉ ክበሃል ይከኣል። ተባብሷል ማለት ይችላል። በቲ ናይ ቅድም ምምሕዳር ኣብቲ ወረዳ ዝርከቡ 3 ቀበሌታት ኣብ ትሕቲ ክልል ኣፋር ኮይኖም ናይ ዓፋርን ናይ ሶማል ማሕበረሰብ ዒሳን ብሓባር ዘድልዮም መንግስቲ ትኽልል ከማልኣሎም ተወሲኑ ከም ዝነበረ ዘረድእ እቲ ሓላፊ ኣብዚ እዋን ግና ክልል ሶማል ነዚ ውሳነ ብምንጻጉ እዩ እዚ ኩናት ወሊዖሞ ዘለዉ ክብል ይኸስስ። ከዚህ በፊት በተለይ ቅድሚ ሕጂ ብፍላይ ኣብተን 3 ቀበሌታት ማሕበረሰብ ዓፋርን ዒሳን ብሓባር ይነብሩ ዝነበሩ ዝፍለጥ እዩ። ብሚኒስትሪ ጉዳያት ፌደራል ብዝቆመ ቀዳማይ ሚኒስትር ዝሓለፈ ውሳነ ኣሎ። ክልቲኦም ፕሬዚደንት ክልላት እውን ዝተረኽብሉ ማለት እዩ። ኣብዘን 3 ቀበሌታት ጎንፂ ሕብረተሰብ ንምጉዳል ዘድልዮም ዘበለት ክልል ክማልኣሎምን ኣብ ፍሉይ ቀበሌ ኣብቲ ከባቢ ክነብሩን ዝሓለፈ ውሳነ ነይሩ። እዚ ለውጢ ምስ መፀ ግን ነዚ ውሳነ ኣይቀበልን ኢሉ ብግልፂ ኩናት ኣውጁ ኣብ ክልል ዓፋር ዝነብሩ ናይ ሶማል ማሕበረሰብ ብወራር ክንጽሎም ይሄሉ። ነዚ ተግባራዊ ንምግባር ዝተጀመረ ኩናት እዩ ማለት እዩ። ሕጂ እውን እቲ ኩናት ብከቢድ ብረት እዩ ዝካየድ ዘሎ። ሎሚ ሰዓት 11 ናይ ሓረስቶት ኣባይቲ እዮም አንዲዶም ኣብኡ ዝነበሩ ቆልዑ ኣንስቲ ኣብኡ እዩ ህይወቶም ሓሊፉ። እዛ ውስጥ ነው ያለፈው። ክልል ሶማል በወገኑ ሎሚ ኣብ ዘውፅኦ መግለጺ ዓርቢ 24 መጋቢት 2013 ዓመተ ምህረት ኣብ መንጎ ፖሊስ ክልል ዓፋርን ኡጉጉማ ዝበሃል ጉጅለን ብጥምረት ኣብ ደኣዋዲን ቀረፋን ዝተባሃሉ ቀበሌታት ተፈጺሙ ብዝበለው መጥቃዕቲ ልዕሊ 25 ሰባት ክቕተሉን ከለው ልዕሊ 30 ድማ ኣካላዊ መጉዳእቲ ከም ዝበጽሖምን ኣብ ልዕሊ ንብረት ዕንወት ከም ዘጋጠመን ኣፍሊጡ። ሎሙን ደዋዲድ በገውራኣን ቀላሌን በደንልሄን ኣብ ዝተባሃሉ ቀበሌታት ብዝተፈጸመ መጥቃዕቲ ቁጽሮም ብዋግዒ ዘይተፈለጠ ሰላማውያን ሰባት ከም ዝተቐትሉ ገሊጹ። እቲ ክልል ኣብ ልዕሊ ነበርቲ ዝፍጸም መቕተልቲ ምምዝባልን ዕንወት ንብረትን ንምክልኻል ስጉምቲ ንምውሳድ ክግደድ ምዃኑ ብምሕባር እቲ ጉዳይ ዝለዓለ ጥርዚ ቅድሚ ምብጽሑ ክልል ኣፋር ዳግመ ግምት ክገብርን መንግስቲ ፌደራል እውን ኣብ ምፍታሕ ፀገም ክዋሳእ ኣዘኻኺሩ። ካብ ክልል ዓፋር ዝቐረበሉ ክሲ ኣመልኪቱ ካብ ሰበስልጣን ክልል ሶማል ስፍሕ ዝበለ ሓበሬታ ንምርካብ ቢቢሲ ዝገበረው ፈተነ ንግዚኡ ኣይተዓወተን። ናብ ሓፀርቲ ዜናታት ዘለት ክንሰግር መገዳ ኤር ኢትዮጵያ ኣብ ጉዳይታት ሰንበት ብጌጋ ኣብ ህንፀት ኣብ ዝርከብ መዕርፎ ነፈርቲ ዛምቢያ ዝዓረፈት ነፋሪቱ ምስ ሰብ መዝቲ ሃገር ብምትሕባር መርመራ ከም ዝጀመረ ኣፍሊጡ። ኣብራርታ ነፋሪት ጽዕነት ብዛዕባ እቲ ኣብ ዞባ ኮፐር ቤልት ዝህነፅ ዘሎ መገዳ ኤር ዛምቢያ ሓበሬታ ከም ዘይነበረውን ገሊጹ። ወሲኹ ኣብዚ እዋን ነፋሪት ጽዕነት ናብ ትክክለኛ መዕረፊያ ከም ዘምርሐት ሓቢሩ። ትማሊ ኣብ ሓደ ቤት ማእሰርቲ ናይጄርያ ብዕጡቃት ድሕሪ ዝተፈጸመ መጥቃዕቲ ልዕሊ 800 እሱራት ከም ዝሓደሙ ሰብ መዚ ሓቢሮም። ካብቶም ኣብቲ ቤት ማእሰርቲ ዝነበሩ እሱራት 35 ኣይንሓድምን ኢና ኢሎም ከኣብዩን ከለው 6 ከዓ ተጣይሶም ናብቲ ቤት ማእሰርቲ ከም ዝተመልሱ ተሓቢሩ። ሰብ መዚ ግብፂ ካብ መቃብር ወፂኡ ዝተቃጸለ ኣስክሬን ናይ ሓንቲ ብኮሮና ቫይረስ ዝሞተት ግዳይ ክምርምሩ ጀሚሮም። ከም ጸብጻብ ማእኸን ዜናት ሃገር እቲ ኣስክሬን ኣብ ደቡባዊ ካይሮ ትሰርሕ ናይ ዝነበረት ብኮሮና ቫይረስ ዝሞተት ነርሲ እዩ። ገለ ኣባላት ማሕበረሰብ ግብፂ ብኮሮና ቫይረስ ዝሞቱ ሰባት ክቕበሩ ድሌት የብሎምን። ሰሜን ኮርያ ብሰንኪ ኮቪድ-19 ኣብ ኦሎምፒክ ቶኪዮ ከም ዘይተሳተፍ ኣፍሊጣ። መንግስቲ ሃገር ዛጊት ወላ ሓደ ሰብ ብኮሮና ቫይረስ ከም ዘይተለኽፈ ዝገልጽ፣ ሰብ ሞያ ግና እዚ ክኸውን ተኽእሎ ከም ዘየለ ይዛረቡ። ኣብ ክልል ቤንሻንጉል ጉሙዝ ካብ ገዛ ናይ ዘምውፃእ ኣድማ ይካየድ ኣሎ። እቲ ኣድማ ካብ ዝሓለፈ ሰሙን ሐሙስ ጀሚሩ ዝቕጽል ዘሎ ኮይኑ ናቱ መቐጸልታ ድማ ብሰንበት ሰልፊ ተቃውሞ ከም ዝተካየደ ተፈሊጡ። ካብ ከተማ ግልገል በለስ ክሳብ ዞባ መተከል ኣብ ዝርከቡ ዝተፈላለዩ ከባቢታት ካብ ገዛ ናይ ዘይምውፃእ ኣድማ ከም ዝተገብረ ዘዘራርብናዮም ነበርቲ ሓቢሮም።
ወጣቱም ሽማግሌዎቹ منعسي عبيت عدي كوتاس كله كفال حبرتسب كاب جزانا يزيم وصعد ما كيدو لازم سجبر دما سبسلطان مسؤول سبزلو مسيهم تزاتيو تبعيدو بتوم منعسين عبيت عدن وزي مسكودجن بتوم استبحال سد مزي اي ترخبون بدحريو وتعد ما نفس الفتقامو تسجاجيرو حتى أبتبامنا موت بزحو أبزل الحيل أمام زحلف حبريتا استجاجيو معتا وسبي موتن يفنا قلنا له نبرتو توريسو سرايت مكلخال أبقولنا دواي بلن سبليو بتأدم حموس دهر قطري جميرو أربكا سرحتنياتات منجستن وانن تكالات نقدن نابسرح كاي وفرو تريفهم صنوي نابسرح انت تملسو كوان بسنبت جن سلفتات تخايدهم يوم ኣብ ትኽልል ሞትን ምፍንቓልን ደው ክብል ከም ዘይከኣለ ኣብቲ ናይ ተቃውሞ ሰልፍን ኣድማን ተገሊጹ ኣሎ። ናይ ተቃውሞ ኣድማን ሰልፍን ከም ዝተኻየዱ ዘረጋገጸና ሓላፊ ቤት ጽሕፈት ብልጽግና ኣቶ ይስሐቅ አብዱልቃድር ኣብቲ ከባቢ ዝተዋፈረ ሓይሊ ዕማም ስርሑ ንኸይሰርሕ ዘዕንቅፉ ተግባራት ከም ዘለዉ ንቢቢሲ ተዛሪቡ። تعاتقهم زنكسغسو شفاتو بسلام إيدوم نخبو صاوعيت قريبو نيرو أبز كلل زلو حيل عمام بزغبرو زعرقما بسلام إيدوم زهاولو حزون جن كالوت مسعدكم زنكسغسو أبلع الهزبي كتلتنا فتسميهم ازي سلمن تايدو كبل زي كاله منغستي زيد داقم سقمتي كوسد اللو بزبل هزبي زلعلوم حتوتات اللو نتوم قنوعات حتوتات مسرت بمقوار دما اتحيل عمام مس هزب تراخيبو بمزراب يسرح اللو بخالي قزكا أبلعلتهم ستحازو شفاتو سقمتي وسد كقتلو اللوم بزبل نهزبي زلعلو الكسبات اللو لومي حزبي نافسرو منقصاصو كم استملسز حبرت حلافي أبو وردا باويغن تقاوموتات منبارو قليسو مالسولسكا أب حدا قبلي وردا ماندورا أبالات سرايت مكلخال مسعطوغات أبستاخصو الأوان نشفاتو كانت افئنا بزبل كاباوي برتكي عطاو نافتوتا كابزو فرسابات شدوشتا خمستاغتلو أتو يسحق نبيبيC تزاريبو. መንግስት ሱዳን ኣብ ዳርፉር 47 ድሕሪ ምቕታሎም ኣብቲ ዞባ ኣዋጅ ህጹጽ ግዜ ኣውጁ። እቲ ኣብ ዞባ ዳርፉር ሰብኣዊ ሓገዛት ዘበርክት ትካል ሕብራት ሃገራት ኣብ ዘውፅኦ ጸብጻብ ኣብቲ ዞባ ዘለዎ ጥሪ ክሳብ ዘሓድእ ሓገዛት ከበርክት ከም ዘይክእል ኣፍሊጡሎ ሃይሉ ሳህለ بتي بقدام أب كتما الجنينا أمونغو جل عربن عرب زيكونو عليت مساليتن زجمر جتت 4 سبات كم استقتلون 5 سبات كم استهاسيون حبرات هجرات ماليسون يابزو زبزب حبيرو اتي أب كتما الجنينا زقات أبا عليتاوي جتت سوني مشت أب كتماتات هاي الجبلن الماريكن كوينكات ملوا تخصيص مع منبارو اتي ودو حبرات هجرات زوزو زبزب ملكت اتزبزب بمسعب كل يوم عليتات سبو من أزوارم من نبتا كتمات أجعم ስለዘለቡ ከተማ ኤልጀኔና ኣብ ከቢድ ወጥሪ ከም ትርከብ ሓቢሩ እቲ ኣብ ዞባ ዳርፉር ሰብኣዊ ሓገዛት ዘበርክት ትካል ናይ ሕብራት ሃገራት ኣብ ዘውፅኦ ጸብጻብ ኣብቲ ዞባ ዘሎ ወጥሪ ክሳብ ዝሃድእ እቲ ከቦ ዝጸንሐ ሓገዛት ከበርክት ከም ዘይክእል ኣፍሊጡሎ ሕብራት ሃገራት እታ 700,000 ዝኾኑ ተጸበይቲ ረድኤት ከም መከፋፈሊ ዝጥቀመላ ዝነበረ ከተማ በዚ ሓድሽ ዓሌታዊ ጎንፂ ጸጥታዊ ኩነታታ ኣዝዩ ተዘሪጉ በምህላው ንምንቅስቓስ ሰራሕተኛታት ወሃብቲ ረድኤት ኣጸጋሚ ኮይኑ ምህላው ገሊጹሎ ኣብ ወርሒ ጥርውን ኣብ መንጎ ዓሌት ማሳሊት ተወለድቲ ዓረብን ብዝተለዓለ ዓሌታዊ ጎንፂ ብውሕድ 129 ሰባት ክሞቱን ከለው ልዕሊ 108,000 ሰባት ካብ ቤት ንብረቶም ተመዛቢሎም ኣብ ኣብያተ ትምህርትን ማእከላት ጥዕና ናይታ ከተማን ተዓቂቦም ከም ዘለው ይፍለጥ ሽዑ እቲ ኣብ ርእሰ ከተማ ታዞባ ዝኾነት ኢልጀኔና ዝተወልዐ ጎንፂ ኣብ ዝነበረ ዕግርግር ሓደ ዓረብ ተወጊኡ ሙማቱ ስዒቡ ዝመፀዩ ነዚ ስዒቡ ልክዕ ከምቲ ናይ ሕዚ ኣብታ ክልል ኣዋጅ ህጹጽ እዋን ተነቢሩ መንባሩ ይዝከር ኣብ ዳርፉር ካብ 2003 ዓመተ ምህረት ጀመረ ጎንፂን መፍታሕ ስምምዕ እኳ እንተተነብረ ሚልዮናት ንክስደዱ ምኽንያት ኮይኑ ጸኒሑ እዩ ወኪል ቢቢሲ ዮሴፍ ጣሃ ከም ዝጸብጸቦ እቲ ጎንፂ ከጓንፍ ዝጀመረ ኣብቲ ከባቢ ንኣስታት 13 ዓመታት ኣብ ዝጸንሐ ዓቃቢ ሰላም ድሕሪ ምውፁእ 3 ሰሙን ኣብ ዘይመልእ ግዜ እዩ ጎንፂ ዳርፉር ኣብ እዋን ስልጣን ፕሬዚደንት ኦማር አልበሽር ዝተጀመረ ኮይኑ ዓለም ለኸ ቤት ፍርዲ ገበናት ኩናት ICC ነቲ ፕሬዚደንት ነበር ብሰንኪ ዝተፈጸመ ገበን ዓሌት ምጽናት ናብ ሕጊ ከቕርቦ ይደሊ تعواتيت ودندر صباغ سريلانكا 2021 سيلفا ኣብ መድረኽ ብዝተፈጥረ ዕግርግር ጉድኣት በፂሕዋ ሆስፒታላትያ ኣብቲ ብሰንበት ዝነበረ ስነ ስርዓት تعواتيት 2019 ዓመተ ምህረት ዝነበረት ወይዘሪት ካሮላይን ጁሪ እታ ወይዘሪት ሓዳራ ስለ ዝፈትሐት እቲ ዘውዲ ኣይግባእን እዩ ብምባልያ ዕግርግር ተላዒሉ
كرات سمعتنا لهم زبلنا من لات BBC تقرنيا زي كتكاتل وصنع خمية توسع حبريتان مركب نمر باب حبريتانا bbc.com/تقرنيا كمونا فيسبوك BBC نيوز تقرنيا مركبي كاليو مسادا لو مدبات أخليل ساقاي ستوديو تكنيشان أوسكار بونغان مساهم صنحكو كحسايتو اللفهاني صباح بتمسا ساعات بزتا فليل تهستو يراقبنا لهم ليتين